እስቲ ሎማዓንቲ ቀሊል ሪኣክሽን ንጀምር እሞ ሰባት እንዳዕለሉሲ ንሳቶም ዝጅምርዎ ሓሳብ ንገብር። ንዑ ንምግባር ግን ንስኻትኩም ሳብስክራይብ ትገብሩ ነዚ ቻነል፣ ቀሊል ነገር እዩ ማለት እዩ። ቅጽል ኣቢልኩም ከዓ ሃናጻይ ርእይቶ ትጽሕፉለይ ማለት እዩ። እዚ ሃናጻይ ርእይቶ ድማ ብዙሕ ደስ ደስ ዝብል ወግዒ ክህልዎ ምእንታን። ሰሎሞን ገብረ ዮሃንስ ካብ ዝሃበኒ ርእይቶ ቅድም ኣቢለ፣ ኣነስ ቅዋምካ ምፍላጥ ጠፊኡኒ ዝብል እዩ። ቅዋምካ ምፍላጥ ጠፊኡኒ። ሕጂ ክጠፍኦ ንቡር ድዩ? ንቡር ኣይኮነን። ንዓኻትኩም ክሓተኩም ካብዚ ርእይቶ ተመሊስና። ኦፍ ኮርስ ክጠፍአካ ይኽእል እዩ። ኣነ ቅዋም ናይዘር ሌፍት ኖር ራይት፣ ኣብዞም የማን ፖለቲካ ዝብሉ ጸጋም ፖለቲካ ዝብሉ ገለ ኣይኮንኩን ዘለኹ። እንታይ እዩ ዝገብር ዘለኹ ማለት እዩ? ሓቂ ኣበይ ፎል ጌራ ኣላ፣ ናብ መን እዮም ወዲቓ ኣላ ዘይኮነስ ኣበይ ወዲቓ ኣላ እየ ዝእልሻ ማለት እዩ። ሶ ነን ፓርቲዘን ዝበሃል ሓሳብ ኣሎ ማለት እዩ። ናብዚን ናብዚን ከየበልካ ራዲካል ኒውትራሊቲ ብናይ ባዕልኻ ሓሳብ ንሓሳባት ምምጓት ይከኣል እዩ። እዚ ክብለካ ከለኹ ግን ሓቅታት ኣብ ዝኾኑ ጉዳያት ማለት ፋንዳሜንታል ትሩዝ ኣብ ዝኾኑ ጉዳያት እናተሰሓሓትኩ ወይ ከዓ ናይ ግድን ራዲካል እንታይ ዝበሃል ኒውትራል ክኸውን ኢለሲ ዋላ ኢቭን ዝተሰሓሓቱ ጉዳያት ይድግፎም ወይ ከዓ ሶ ኢለ ዕሽሽ ኢለ ይሓልፎም ማለት ኣይኮነን። እዚ ተገይረ ድማ እቲ ዝጸሉ ክጸልወኒ እዩ፣ እቲ ዘይጸልወኒ ከዓ ናይ ግድን ናብቲ ዝጸልወኒ መንገዲ ሒዙ ንኽኣቱ እዩ ማለት። ስለዚ ይጥንቀቕ እየ ኣብዚ ጉዳይ እዚ። እንታይ ግን እገብር፣ ሓሳባት ክመፁ ከለዉ ሞር ካብቲ ውልቀ ሰብ ካብቲ ጉዳይ መበገሲ ናይቲ ሓሳብ ተበጊሰ ነቶም ሓሳባት እንታይ ዓይነት ፋክቹዋል ግራውንድ ኣለዎም፣ ምስ ሓቂ ዘተኣሳስሮም ነገር እንታይ እዩ መሰረቶም፣ ተዝኸውን ነይሩ እንታይ እዩ፣ ተዘይኮይኑ ከዓ ተዘይኮነሉ ምክንያት ንምንታይ እዩ፣ ተዝኸውን ነይሩ ንስኸ ኮንስኩዌንሱ ሳዕቤኑ ውፅኢቱ እንታይ ክኸውን ይኽእል ነይሩ ዝብል እዩ። መብዛሕትኡ ግዜ ከዓ ኣብቲ ውፅኢት እንድሕር ኮይኑ ኣካታዒ ስለ ዝኾነ the end justifies the means ይብሉ እቶም ጸዓዱ። እቲ ውፅኢት ነቲ መንገዲ ይሕብሮ እዩ ይብሉ። ኣነ ግን እቲ ፕሮሰስ ጸገም እዩ ኢለ ስለ ዝኣምን እቲ ፕሮሰስ እንድሕር ደኣ ናብ ውፅኢት ዘየብቅዕ ተኾይኑ እዚ ፕሮሰስ ዚስ ናብዚ ደየምርሕን ዝብሉ ርእይቶታት እየ ዝህብ ዘለኹ ማለት እዩ። ከም ውልቀ ሰብ ዝኾኑ ዝኾኑ ሓሳባት ኣለውኒ ቅዋም ዝሓዝኩሎም ማለት እዩ። ቅዋም ክሕዘሎም ዝግደዶም ንኣብነት ከም እምነት ከም ገለ ዝኣመሰሉ። ኣብ ሓሳባት ግን ኦፕን ኢንድድ ኮይነ ይንቀሳቐስ። ለውጢ ከምፅኣሉ ዝኽእል ከዓ ነዚ ንምስራሕ እዩ ማለት እዩ። ሶ ቅዋምካ እንታይ እዩ ጠፊእኒ ክጠፍአካ ይኽእል እዩ። ብፍላይ ከዓ እንድሕር ኣብ ከምዚ ዓይነት ጉዳይ ነቲ ኣነ ፕሮፓጌት ትገብሮ ሓሳብ ኣብ ርእስኻ ዝመላለስ ዘሎ ሓሳብ ተዘይደጊመዮ እሞ ንዕኡ መራጉዲ ዝኸውን ሓሳብ ተዘይሂበካሲ ዋ እዚ ቆልዓስ እንታይ ይዛረብ ዘሎ ማለት ዘይከውን ክመስለካ እውን ይኽእል እዩ። ሶልሓዊ ማለት እዩ። ከም ሓቂ ግን ንሓቂ እንድሕር ደኣ ፎሎው ገይረዮ ኣብኡ ግን ክንራኸብ ንኽእል ኢና ማለት እዩ። ንስኻ እውን ኣይትስሕቶን ኢለ ግምት ማለት እዩ። ጽቡቕ ሓሳብ እዩ። ካብቶም ዝመፁ ርእይቶታት ሙሴ ፍሳለ፣ ፍሻለ ማለት እዩ። ፍሳለ፣ ፍሳለ እውን ይኸውን እዩ፣ ግን ፍሻለ እዩ ትኽክለኛ። ላይክ ላይክ ገይረሉ ኣሎ ሙሴ ሓወይ፣ ብጣዕሚ የቐንየለይ ማለት እዩ። ይብራህ ደስታ፣ ሰላም ክቡር ሓው ሽደን፣ እንኳዕ ኣብቅዓና ኣብቅዓካ፣ እንኳዕ ኣብፅሓና ኣብፅሓካ። እንታይ ኢና ደኣ ንብሎ? ሰብ ዶ ኣንጻር ነብሱ ይቃለስ? ኣነ ዝገርመንስ ብፍላይ እቶም ኤርትራውያን ሓሳብካ ክቃወሙ ከለዉ ብልቢ እየ ዝሓዝን። እንተ ከማኻስ ተዛረብቲ ጥራይ ዘይኮነስ መራሕቲ ወለዶታት ትግራይን ኤርትራን ክትኮኑልና እሞ ሓደ መዓልቲ ተሓጒስና ክንመውት ሳላ ህግደፍ ካብ ንፍጠር ተቐንዚና እምበር ስሒቕና ኣይንፈልጥን ኢና ዝብል ከምዚ የዕብዮ ኣቢሉ ንዓይ ከዓ ዓብዪ ገይሩ ስኢሉኒ ኣሎ ማለት እዩ ይብራህ ሓወይ። ኦፍ ኮርስ እቲ ምንዮትካ ኣነ ኣይጸልኦን እየ፣ ግን ኣነ ናብ ከምኡ ዝዓይነት ናይ መሪሕነት ማለት ጸሊኦዮ ዘይኮነ ወይ ከዓ ፈሪሐዮ ዘይኮነ ወይ ሓላፍነት ንዘይምውሳድ ዘይኮነ፣ እቲ ኢንተረስት ዘለዎ ሰብ ንሓደ ጉዳይ እንተዝኣትዎ ጽቡቕ እዩ ዝብል እዩ። ኣነ ከዓ ከምቲ ክእለተይ ከምቲ ካብ ንእሽተይ ሕጂ እውን ግን ክሳብቲ ሕጂ ዝመጻእኩሉ መንገዲ ዘሎ ዝህቦ ርእይቶ ክሪቲካል ዝኾነ ኢንሳይት ብምሃብ ንሰባት ብግጥሚ ዘይረኣይዎ ዳይሜንሽን ብምርኣይ ኣብ ስነ ጽሑፍን ኣብ ሚድያታትን ብምንጣፍ ኣብ ትምህርቲ እውን ከምኡ ብተመሳሳሊ ብርቱዕ ዝኾነ ገስጋሳይ ዝኾነ ወይ ከዓ ሰጓማይ ዝኾነ ናይ ትምህርቲ ተቐባልነት ዓቕሚ ገለ ምስቲ ምንባረይ እውን ናብ ሞር ናይ ቴክኖሎጂ ውፅኢታት ከምኡ ከዓ ነቲ ዓድናሲ ጥጡሕ መነባብሮ ክኸውን ዝኽእል ነገራት ኣብ ምፍጣር ተዘድህብ ናተይ ምርጫ እዩ ማለት እዩ። ስለ ዝተመነኻለይ ነገር ግን ብጣዕሚ እየ ዘመስግን፣ ብጣዕሚ የቐንየለይ ክብለካ እየ ዝደሊ። መሪሕነት ሓደ ሓደ ግዜ ሹመትን ቁመትን ተመኒኻ ይርከብን ይብሉ ወለድና። ስሕተት የብሉን። መብዛሕትኡ ሰብ ሓገግ ኢሉ ሪከቨር ገይሩ ካብ ዝተፈላለዩ ምክንያታት ንሹመት እንተዝእልሻ ክሳብ 90 እንዳናፈቐቶ ዝመውት ሰብ ኣሎ ማለት እዩ። ገለገለ ሰብ ከዓ ሓንቲ ግዜ ኢዱ ኣውፂኡ ተዛሪቡ ንሱ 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 ዝበሃል ኣሎ። እዚ ናይ ኣምላኽ ጸጋ እዩ፣ ምስ ተፈጥሮ እውን ዝተሓዝ ነገር ኢለ ይግምት። ኪንዮት ትምህርቲ፣ ኪንዮት ፍልጠት፣ ፈላጥ ኮይኑ ንሹመት ዘይበቅዕ ዓይነት ሰብ ኣሎ። ዘይፈልጥ ኮይኑ ከዓ ማለት እቲ ፍልጠቱ ክንዱ ዝኣክል ኮይኑ ግን እቲ ዘለዎ ስነ ምግባር ናብ ከምዚ ዓይነት ዘብቅዖ ሰብ ከዓ ኣሎ እዩ። ሶ በዚ እንድሕር ደኣ ሓሪኻኒ ኮይንካ ብሓደ እዩ። ኤዘር ወይ እንድሕር ደኣ ሓሪኻኒ ኣይጸልኦን። እንተኽኢለ እውን ከዓ ንህዝበይ ጽቡቕ ነገር ሰሪሐ ተሞይተ ሕጉስ። ናብዚ ናይ ሎማዓንቲ ሓሳብ ክሰግር ተለኹ ድማ ተመሳሳሊ ርእይቶን ሓሳብን እዩ ዘለኒ ማለት እዩ። ኣብቲ ናይ ሎማዓንቲ ጉዳይ እንታይ እዩ እቲ ርእይቶይ እንድሕር ደኣ ኢልካኒ፣ እዞም ኣሕዋትና ዝዛረብዎ ዘለዉ ጉዳይ ናይ ሓዳርሲ ሓዳር ጥቕሚ ድዩ መእሰሪ እዩ ዝብል እዩ። እሞ እዚ ምስማዕ ጽቡቕ ነገር እዩ ንኩላህና፣ ምክንያቱ ሓዳር ኣለና። ሓዳር ሴንተር ኦፍ ኮንሰርን እዩ ናይ ኩላህና ማለት እዩ። ወይ ከዓ ሓዳርሲ ንኩሉ ሰብስ ሕቶ ክኾኖ ዝኽእል ጉዳይ እዩ። እዞም ኣሕዋትና ዝብልዎ ዘለዎስ ሓቂ ድዩ እዩ? እስከ ንቐጽል። ረብሓ ክጎድል ከሎ እዩ እቲ ምፍልላይ ዝመፅእ። ንስኻ ፅቡቕ ጠባይ ምስ ነበረካ፣ ሽዑ ሌላ ትኸይድ ትኸይድ፣ ከም ሌላ ሓንቲ ሌላ ትፋሻ ትኽለየካ። ኣይጠቕመንን እዩ። ረብሓ ስለ ዝጎደለ። እዚ ጥዑይ ፍቕሪ ኣይኮነን። እቲ ጀነራል እቲ ኣይድያ ክኸውን ደሓን ተረድእ። ፍቕሪ ኣይኮነን። እቲ ረብሓ ሕጂ ትብሎ ዘለኻ እቲ ጥዑይ ጠባይ ማለት ኩሉ ነገር እቲ ፅቡቕ ነገር ኣየናይ ፅቡቕ ነገር? ጽቡቕ። ፍቕሪ ረብሓ ድዩ ዝብል ሓሳብ እዩ። ረብሓን ፈረቓን፣ ረብሓን ፈረቓን ፍቕሪ ረብሓ መሰረት ዝገብር ድዩ? ረብሓን ፈረቓን ይገብርዎ፣ እንታይ ኮይኑ ዘይገብር? ንረብሓ መሰረት ዝገበረ እዩ፣ ምስ ረብሓ ምትእስሳርን ምትሓዝን ዘለዎ እዩ። ናይ ረብሓ እውን እዩ። በቲ ሓደ ወገኑ ትረብሕ ኢኻ። መንፈሳዊ ረብሓ ኣለዎ፣ ስጋዊ ረብሓ ኣለዎ፣ ማለት ዓለማዊ ረብሓ ኣለዎ ማለት እየ። ካብ ክልቲኡ በቲ ሓዲኡ መንገዲ እንተዘይረብሓካ፣ በቲ ሓዲኡ ረብሓካ እዩ። ሄዋን ኣፍቃሪት ናይ ኣዳም እያ። ኣፍቃሪት ጥራሕ ዘይኮነት ግን ክትሕግዞ፣ ክተማኽሮ ዝብል እዩ። ንሱ ከዓ ረብሓ እዩ። ረብሓ ክንብል ከለና ዝኾነ ፈጣሪ ከተኣሳስረና ከሎስ፣ እቲ ሓደ ነቲ ሓደ ዩዝፉል ብዝኾነሉ መንገዲ እዩ ዝብል እዩ። እቲ ጸገም ዝመጽእ፣ እቲ ረብሓ ዝብል ቃል ክንትርጉሞ ከለና፣ ሞር ንግዝያዊ ጥቕሚ ዝበሃል ጉዳይ ኣሎ። እዚ ጉዳይ እዚ ግዝያዊ ረብሓ፣ ግዝያዊ ረብሓ ክበሃል ከሎ ዘይዘልቕ ረብሓ፣ ናብ ሞት ዘይበጽሕ ረብሓ፣ መባሊት ይግበርኩም ዘይበሃል ዓይነት ረብሓ እንተገይሩ እቲ ሓዳር ግን ጸገም እዩ። ሽዑ እቲ ረብሓ ዝብል ቃል ናብ ምንታይ እዩ ዝኸውን ዘሎ ማለት እዩ? ናብ ግዝያዊ ጥቕሚ ናብ ዝብል ይቕየር። እምበር ሓቢርካ ወሊድካ ምዕባይ ረብሓ እዩ። ንመንግስተ ሰማያት ንኽትኣቱ ሓቢርካ ምኻድ መንፈሳዊ ረብሓ እዩ፣ መንፈሳዊ ጥቕሚ እዩ። ረብሓ እዚታት እንድሕር ደኣ ብምሉእ ስኢንካዮ፣ ኣብዚ ዓለም እውን ከምኡ ተመሳሳሊ እዩ። ናይዚ ዓለም እኳ ክሳብ ክንዱ ዝኣክል ኣብ ሓዳር ኣመና ዘተሓሳስብ ጉዳይ እዩ ኢለ ኣነ ኣይግምትን። ምኽንያቱ ንሕናሲ ኢንድ ጎል ዘለና ሰባት ኢና። መብዛሕትኡ ግዜ ኣብቲ ከባቢና እውን ንሪኦ፣ ወለድና ነቲ ውላዶም ክብሉ ገጾም ተደዊኑ ካሊእ ዓይነት መልክዕ ሒዞም ዝሓዳር ክገብሩ ከለዉ፣ እሞ ኸዓ ክሳብ 24 ባይ 7 ኣብ ሰሙን ሙሉኢት እንዳሰርሑ እናሃለዉ፣ እንዳሓረሱ፣ እንዳኮስኮሱ ወዘተ ክነብሩ ከለዉ፣ ነዚ ናይዚ ዓለም እዚ ረብሓ ተዝኸውን ድሕሪ 80 ዝኾነ ዓይነት ዕርፈ ልዕሊ ዝሓርስ ሰብ ኣይምሃለወን። እዛ 10 ዓመት ከም ገለ ገይረ ክነብሮ እየ ኢሉ ምሓለፎ ነይሩ ማለት ወይ እንተነይረ እዩ ንሱ እውን ክብል ይኽእል ነይሩ። እንተኾነ ግን መንፈሳዊ ረብሓ ከ ኣለዎም ንእግረ መንገዱ ምስኡ ተታሒዙ። ነዚ ከ እዩ ህይወት ምቁር ዝኸውን ማለት እዩ። ህይወት ምቅር ትብል ኣብቲ ስጋዊ ረብሓ መንፈሳዊ ረብሓ እእትው ተቢልካላ ማለት ከምዚ ሳንዱች ኣብ ማእኸል፣ ሓደ ነዊሕ ዓመታት ዝጸንሕ ራእይ የለን፣ እቅድ የለን፣ ጎል የለን ክትብል ከለኻ ንዕኡ ኢልካ ኣስፓየር ክትገብር ከለኻ ወይ ከዓ ክትሰርሕ ክትብገስ ከለኻ እዩ ሞር ከዓ እናመኣዘ ዝኸይድ። ሽዑ እዩ ሓዳር ብዝኽርታት፣ ብሜሞሪ ወይ ከዓ ትዝታታት፣ እከለ ቆልዓና ክንወልድ ከለና ምስ እከለ ዘሕለፍናዮ ዓመት፣ ተዓብዩ ወድና ክርስትንኡ ከምዚ እንታይ ይረኣየክ ገለ ናብ ዝብል ይቕየር ማለት እዩ። ካብቲ ናይ ሆርሞናል ፍቕሪ መፂኡ ናብ ትዝታታት ይሰግር። እቲ ሓቂ ግን ኣለዎ እዩ ማለት እዩ። ስሕተት የብሉ፣ ሓቂ እዩ። እሺ፣ ንቐጽል ናብቲ ናይ ዳሞራ ይሓይ ሕቶ። ዝሰምዖን ዝርድኦን ቋንቋ ወይ ላህጃ እቲ ሓደ ከባቢ ፍጹም ዘይሰምዐሉ ዓይነት ፈላላያት ኣለውና ድዮም? እንታይ እዩ ትዕዝብትካ ኣብዚ? እቲ ማሕበረሰብ ኣብ ሚድያ ዝሰምዖ ዓይነት ላዛ ብዝበለፀ ተሰማዒ ክመስል ይኽእል እዩ ወይ ኩሎም ከባቢታት ዘለዉ ኣብ ጫፍ ሓደ ከባቢ ዘሎ ትግራዋይ ነቲ ሓደ ይሰምዖ እዩ። ሓራይ፣ ኣብ ዝተፈላለዩ ቋንቋታት፣ ብፍላይ ኣብ ሓደ ቋንቋ ትግርኛ ባዕሉ እውን ኣብ ውሽጡ ዘለዉ ናይ ከባቢያዊ ኣፈላላያት ወይ ከዓ ዲያሌክቲካል ዲፈረንስስ ዝብልዎ ማለት እዩ፣ ወይ ከዓ እቲ ላህጃ ኢልና ንፅውዖ ብዓድና ከም ንገለገሊኡ ከም መስሓቂ፣ ነቲ ዓሻ የስሕቆ ዝበሉ መምህር ገብረ ኪዳን ሓቆም እዮም። ሓደ ሓደ ግዜ ሲ ንገለገሊኡ ከም መስሓቂ፣ ንገለገሊኡ ከም ፅባቐ ኣፈላላይ፣ ንገለገሊኡ ከም ውህሉል ዓቕሚ፣ ማለት ኣብ ዝኾነ ከባቢ ብዙሕ ማልታይ ሊንጓል ብዝኾነ፣ ማለት ብዝተፈላለዩ ናይ ላንጉጅ ክእለታት ወይ ከዓ ናይ ቋንቋ መሰረት ዝገበሩ ክእለታት ከም ዘሎ ዝሕብር ወዘተ እዩ። ግን ንገለገሊኡ የስሕቆ እዩ። ሕጂ ኣነ ነቲ ዝተወለድኩሉ ከባቢ እየ ክመስል ዝኽእል ማለት እዩ። ኣብ ከባቢ ሽረ ተወሊደ ዓብየ፣ ሕጂ እንዳበልኩ እየ ዝዛረብ። ኣብ ካሊእ መቐለ ከይዱ ኸዚ ክብል ይኽእል እዩ። ኣነ ከዓ ክብል ይኽእል እየ፣ ወይ ከዓ ኣነ ከዓ ክብል ይኽእል እየ፣ ኣነ ለለ ክብል ይኽእል እዩ። ብዙሕ ብዙሕ እዚ ኣፈላላያት ክህሉ ይኽእል እዩ። እዚ ኣፈላላያት እዚ ነቲ ዝርድኦ ብዙሓት እንታይ ይሰምዑ ማለት ሜንስትሪም ሚድያታት ገለ ክዝረብ ከሎ ከም ዝበሎ ዶክተር ሓጎስ ማለት እዩ፣ ናይ ሜንስትሪም ሚድያታት ክጥቀማ ከለዋ መብዛሕትኦም ጋዜጠኛታት ኣብቲ ስሩዕ ናይ ቋንቋ ትግርኛ ትምህርቲ እውን ክወሃብ ከሎ ከምኡ ብተመሳሳሊ ማእኸል ገይሩ ንኹሉ ቃላት እሲ ብዝተፈላለየ መንገድታት፣ ንኣብነት ዝተፈላለየ ትርጉማት፣ ዝተፈላለየ ኣባህላታት ከም ዘሎ ገይሩ እንድሕር ደኣ ተፃሒፉ ምዕቡል ዝኾነ ቋንቋ ይህልወካ። ንነገራት ንምግላፅ ኣይትግደብን ኢኻ ወይ ከዓ ኣይትዕንቀፍን ኢኻ። ብዘየማትእ መንገዲ ቋንቋኻ ገሊፅካ ደስ ዝበለካ ሓሳብ ንዝተፈላለየ ከባቢ እንተደሊኻ ፅቡቕ፣ ተደሊኻ ወለላይ፣ ተደሊኻ ሸዊት ሕዳር፣ ተደሊኻ ተሃራፊት፣ ተደሊኻ ሸገ፣ ተደሊኻ ሻነ፣ ተደሊኻ ግርም እናበልካሲ ንሓሳብካ ትገልፆ እምበር ሓጢኣትስ ኣይኮነን፣ በደል ኣይኮነን። ዝኾነ ከባቢ እውን ምስ ከምኡ ዓይነት ትተሓዞ ከለኻ ከምዚ ናይ ስልጣነ ኣፈላላይ እውን ኣይገልፅን። ቋንቋ ብመሰረቱ እንታይ እዩ? ሕጊ ሰዋስው ኣለዎ፣ ንትርጉም፣ ሕጊ ትርጉም ከ ኣለዎ። እዚ ሴማንቲክስ ሲንታክስ ዝበሃሉ ኣለዎ ማለት እዩ። እዚኦም ማለት ሕጊ ሰዋስው ኣሰራርዓ ናይቲ ቋንቋ ስትራክቸር እዩ። ትርጉም ናይቲ ቋንቋ ከ ኣሎ፣ እንታይ እዩ ትርጉም ዘመሓላልፈልካ እዩ። ሶ መልእኽቲ ክተመሓላልፍ ተኮይንካ በቲ ክልቲኦም እዚኦም ተዋቀረ ቋንቋ ናብ እዝንኻ ክሸልኽ ከሎ እቲ መልእኽቲ እንተሰሚዕካ እቲ ሜሴጅ ተተመሓላሊፉ እቲ ሚድየም እቲ ቋንቋ እዩ ኮይኑ ኣገልጊሉ ዘሎ ማለት እዩ። እንድሕር ደኣ ተጠቒምካሉ ወይ ከዓ እቲ ሚንስ መሳርሒ እዩ። ካብዚ ወፃኢ ናይ ቋንቋታት ኣፈላላይ ጌርካ ክትዋጋእ፣ ክትታኮስ፣ ከምዚ ዘይተገበሩ ኢልካ እውን ክትቀያየም ብዙሕ ኣድላይ ኣይኮነን። ስለዚ ሰብ ከምኡ ክመስሎ ይኽእል እዩ። ብዙሓት ቋንቋታት ኣለውና እዮም። ነዞም ብዙሓት ቋንቋታት እዚኣቶም ኣኽቢርናዮም፣ ሓቂፍናዮም ክምዕብሉ እውን ብድሓር ማለት እዩ ሓጊዝናዮም እንተኮይኑ እውን ፅቡቕ እዩ ኢለ እየ ዝግምት ኣነ። ክንቅፅል ኢና ናብቲ ናይዛ ሓፍትና ሓሳብ። ዶክተር ደብረፅዮን እዩ ቀቲሉ ዝበሃል ዘሎ ነዚ ጉዳይ እዚ። አንድ ህዝብ ወይም አንድ ፖለቲካ ፓርቲ ወይም አንድ ህዝብ ወደ ስልጣን የሚመጣው የፖለቲካ ፓርቲ ስለሆነ የፖለቲካ ፓርቲ ደግሞ ጠንካራ ካልሆነ ወደ ስልጣን ሊመጣ አይችልም። ትኽክል እዩ። ከም ሓሳብ ዝተዛረበቶም ስሕተታት የብሎምን፣ ግን እንተኾነ በይኑ ኣይኮነን ተሓታቲ ነዚ ሞቱ ሲ እዚ ሰብኣይ እዚ ጥራሕ እዩ ወይ ከዓ ዶክተር ደብረፅዮን እዩ ጥራሕ ተሓታቲ ንውድቀትን ንሞትን ህወሓት ወይ ከዓ ንክቐትሎ ኣብ ኢዱ ንክመውት ገለ ወዘተ ዝበሃል። እዚ ሕጂ እንታይ እዩ? ሓደ ሓደ ግዜ ነቲ ዝበፅሐና ሳዕቤናት ተሓታታይ ስለ እንደልየሉ ወይ ከዓ ሓላፍነት ከይንወስድ ምእንታን በዓልትና ናብ ካልኦት ሰባት ስለ ነፀግዖ እዩ። ናቱ ናይ በይኑ ኣሳስዩ ወይ ከዓ ኩዒቱ ደኪዑ ማይ ኣስትዩ ዘዕብዮ ኣይኮነን። እዚ እንታይ እዩ? ናይ ሓሳባት ውፅኢታት እዩ። እቶም ሓሳባት ከዓ ካብ የማን ፀጋም ዝመፁ እዮም። ሓደ ፀገም ኣለዎ ከም ፀገም። እቲ ፀገሙ ከዓ እንታይ እዩ ነይሩ? እቲ መጀመርያ ክመፅእ ከሎ ትኽክል እዩ ነይሩ። ነቲ ዓዲ ክልውጥ እየ ከማዕብል እየ ኢሉ እዩ መፂኡ። ከም ካልኦት ሰቡ ብጣዕሚ ብፅቡቕ ነድሪ፣ ብፅቡቕ ተበግሶ፣ ብፅቡቕ ሓላፍነት ተሰሚዕዎ ዝመፀሉ መንገዲ እዩ ነይሩ እቲ መጀመርያ ከባቢ። ድሕሪ ዝተወሰነ ግዜ ግን ከምኡ ኣይቀፀለን። ምክንያቱ ንዕኡ ሃይጃክ ዝገብርዎ ነቲ ናቱ መንገዲ ከም መስመር ማይ ጠውዮም ናብ ናቶም መስመር ዘእትውዎ ኣብቲ ናታቶም ዘሎ ናይ ምጭምላቕ ስራሕቲ ከዓ ዘሳትፍዎ ጉዳያት እዮም ገጢሞም ይመስለኒ። ምክንያቱ ከምቲ ክመፅእ ከሎ መጀመርያ ሓሲብዎ ዝነበረ ቆራፅነት፣ ሽዑ ዝብሎ ዝነበረ ኣብ መሬት ዝነበሩ ግዕዝይናን ሙስናታትን ቅድሚ 2000 ገለን ማለት እዩ፣ 2013 ዝነበሩ ኣብ ናይ ሰላም ናይ ምኽባር ኣብቲ ዓዲ ዘሎ ዒፍ ንባዕሉ ዘወር ኢላ ዘይትረኣየሉ ዝነበረት ኩነታት፣ እዚ ኩሉ ፅቡቕ እዩ ነይሩ። ማለት ንሓንቲ ዓዲ ኦርደር ተትሒዝካያ ሰላም ድሕር ዳልዩ ኩሉ ቀፂሉ ዝተረፈ ትምህርቲ፣ ጥዕና፣ ሕክምና፣ መርዓ ደርዓ ኩሉ ክመፅእ ይኽእል እዩ። ሰሪሕካ ምዕባይ ክመፅእ ይኽእል እዩ ዝብል ኣምራት እውን ማለት እዩ። እንተኾነ ግን ንሱ ሕጂ ኣብ ዕድለኛ ዝኾነ ግዜ ኣይመፀን። ምክንያቱ እቲ ናቱ ግዜ ዝነበረ እንታይ ዓይነት ህሞት እዩ ነይሩ፣ ብጣዕሚ ቴንሽናት ነይሮም። ካብኣቶም ንድሓር ግን ኣብቲ ወሳኒ ኮይንካ ክትቅመጥ ከለኻ ሓደ ሓደ ግዜ ሃይ ክትበሃል ከለኻ ሲ ክትሰምዕ እዩ ነይሩካ። ሃይ ክብሉኻ እቲ መንእሰይ ትፀድፍ ኢኻ እኮ ዘለኻ። እንታይ እንዳረኣና ዶ ኣቦና ማዕርና ትፀድፈና ወይ ኣቦታትና ትፀድፉ ገለ ክብለካ ከሎ ዋ ሓቆም ዶ ይኾኑ ኢልካ ሰብ ዝኾነ ሰዓት ስምዕ ኣቢልካ ትምለስ። ሕጂ ንዓና ክሰምዑና ፈቃደኛታት ኣይኮኑን። እታ ኣነ ዝዛረቦ ዘለኹ መብዛሕትኡ ግዜ እንዳበሉ ዝሰምዕዎ ዘረባታት እዩ። ንኣብነት መን ስለ ዝኾነ እዩ እዚ? እንታዋይ ስለ ዝኾነ እዩ። እንታዋይ ምዃን ነቲ ትዛረቦ ዘለኻ ሓሳብ ብዙሕ ኣድላይ ኣይኮነን። ብርግፅ ክሬዲብል ሶርስ ኮይንካ ተትዛረቦ እሞ ፅቡቕ ክዛረብ እዩ ዝተባህለ ሰብ ዝግመት፣ ፅቡቕ ለውጢ ኣለዎ እዩ ተባሂሉ ዝግመት ሰብ ፅቡቕ ዘረባ ተዛሪቡ ለውጢ ተዝፈጥር ፅቡቕ ምኾነ። እንተኾነ ግን ንሳቶም ድሕር ደኣ ምፍጣር ዘይክኢሎም እቶም ግምት ዘይተዋህቦም ሰባት እዮም ክፈጥሩ ዝኽእሉ ማለት እዩ ድሕረ ደጊም። ሶ ኣብዚታት ዘሎ ፀገም ሓቃ ኢላ ምንም ዝተሰሓተቶ ነገር የለን። እስኪ ናብዞም ሰብኣይ እዚኦም ንኺድ። ዓብዪ እዮም እዞም ሰብኣይ እዚኦም። ፈላስፋ እዮም፣ ናይ ፍልስፍና መምህር ገለ ገለ ከምኡታት ነገር እዮም ማለት እዩ። እንተኾነ ግን ብጣዕሚ ብዙሕ ፅላኣትን ሓላፍ ዘላፍን ነገር ይርእየሎም እየ። ሕጂ ዋላ ነቲ ጉዳይ ንሱ ንክሓብእዎ ጥዑይ ንክመስሉ እንተፈተኑ ዝነበሮም ኣካይዳ ዝነበሮም ዘረባ ግን ብፍላይ ምስቲ ናይ ኢህኣዴግ ዝበሃል ወይ ከዓ ናይ ህወሓት ዝበሃል ነገር ፓርቲ ምስኡ ተተሓሒዙ ዝፀልእዎ ፅላኣት እንትኸምኡ ዓይነት ገለገሊኡ ሰብ ንኩሉ ሓዋዊሱ ስለ ዝወስዶ ከም ሓረግ ኣብ ውሽጢ ኣእምሮኦም ብዙሕ ነገር ፈጢሩሎም ስለ ዝነበረ ዶክተር ዳኛቸው ብዙሕ ግዜ ክዛረቡ ከለዉ ጥዑይ ዘረባታት ክዛረቡ ኣነ ኣይሰምዖምን። ስኢሉ ወይ ከዓ ጥዑይ ዝመስል ኣብ ውሽጡ ዝኾነ ፀገም ዘለዎ እዩ። ምሁራት ክዛረቡ ከለዉ ሓደ ፀገሞም ንሱ እዩ። ጥዑይ ኢና ንዛረብ ኢሎም ዋላ እቲ ሰብ ክሰምዖም እውን ምድላው ስለ ዝገብር ሽዑ እዋን እዮም ሕውስ ኣቢሎም ነታ ዘይተደሊ ነገር እውን ሓዊሶም ዝልእኹልካ ማለት እዩ። እታ ሳግላ ምስ ፀገማ። እስኪ ንስማዓዮም። ንስማዕ ግን ምስማዕ ፅቡቅ እዩ። ከዚህ በፊት የህወሓት መሪዎች በተሰየሙበት ጉባኤ ላይ አንድ የትግራይ ሽማግሌ ተነስተው እንዲህ በማለት ትዝብታቸውን አስቀምጠው ነበር። እየጠቀሱ ነው ሰውየው። ከዚህ በፊት የትግራይ ህዝብ ሌባ ተብሎ በታሪኩ አያውቅም ነበር። አሁን እናንተ ይህንን ስም አሰጣችሁት። እንደገና ከዚህ በፊት የትግራይ ህዝብ ውሸታም ተብሎ አያውቅም ነበር። አሁን ግን እናንተ በምታደርጉት ሐሰተኛ እየተባለ ነው። እኔም እዚህ ላይ ለመጨመር የትግራይ ህዝብ በታሪኩ ተሳዳቢ ተብሎ አያውቅም ነበር። አሁን ግን እድሜ ለቴዎድሮስ ጸጋይ፣ ወልዳ ገብረስላሴ፣ ስታሊን እና ማራማዊት የትግራይን ህዝብ አይችሉም እንጂ ቢቻላቸው በስድብ እርከን የመጀመሪያ ደረጃ ዘርፍ ላይ እንዲመደብ ያስደርጉ ነበር። ግን አቅም የላቸውም። ያን እየሞከሩ ነው። ፅቡቅ ሓሳብ። ኣነ ሕጂ ምፅራፍ ናትና ባህሊ ድዩ? ከም ህዝቢ ኸ ብስሩ ክንኮርዓሉ ዝግባእ ነገር ድዩ እንተ ኢልና ዘኹርዕ ነገር ኣይኮነን። ምፅራፍ ኣየኹርዕን። ኣብ ክንዲ ሓሳብ እውን ብሓሳብ፣ ኣብ ክንዲ ርእይቶ እውን ብርእይቶ፣ ኣብ ክንዲ ፅቡቕ ርእይቶ ተኮይኑ ብፅቡቕ ርእይቶ፣ ሕማቕ ተኮይኑ ከዓ ሕማቕ ኢኻ ኢልካ ብምርዳእ ተዝፍታሕ ደስ ምበለና ማለት እዩ። ግን ሓደ ሓደ ግዜ ከዓ እንኳዓሰይ ትብሎ ነገር ግን ኣሎ። ንኣብነት እንኳዓሰይ ንከምዚኦም ዝኣመሰሉ ሰባት ንኸብዱ ሓደር እዩ ኢልዎ። ንስኑን ንኸብዱን ስለ ዝሓደረ ኢልዎ። ትኽክል። በብግዚኡ ብዘይ ዝኾነ ይኹን ምኽንያት ንሓደ ህዝቢ ሱቕ ኢልካ ንህዝቢ ከም ህዝቢ ምሁር እንተኮይኑ፣ ፈላጥ እንተኮይኑ፣ ናይ ብሓቂ እቲ ፍልጠቱ ከዓ ዝዕቀን ኣብ መሬት ወሪዱ ክረአ ዝኽእል ሰብ እንድሕር ደኣ ኮይኑ፣ 10 ሰባት ተኣኪቦም ምስቲ ሓደ ተባኢሱ ንትሽዓቲኦም ምስቲ ሓደ ደሚሩ ዝፀልኦም ሰብ ኣይኮነን። ናይ ብሓቂ እየ ዝብል ዘለኹ። እንታይ ፈሊጡሎም? ዘይፈልጦም እንተኮይኑ ሽዑ ርእይዎም፣ እንተይ ኣይንግልግልን ኢሎም፣ ኣይንጥውርን ኢሎም፣ ኣይንጥብርን ኢሎም ድሕር ኣብዮሞ እሞ ከምኡ እንተገይሩ፣ ዋ፣ ክኸውን ይኽእል እዩ። ካብዚ ዝሓለፈ ግን እቶም ከምዚ ዝበሉ ሰባት ሱቕ ኢሎም፣ ማይ ብዕራይ ወለደ ኢሎም ዝፃልኡ ሰባት ተኮይኖም ሓደ ሓደ ግዜ ፀርፊ እውን ክመፅእ ከም ዝኽእል ምንጋር ፅቡቕ እዩ በሃላ እየ። ክንወስደካ ኢሎም። ብጣዕሚ ይሕዝን እዩ። ሓደ ሓደ ግዜ ሳብስክራይብ እናገበርኩም እስከ። ሓደ ሓደ ግዜ ዕድላት ከምኡ እዮም። ፍሬደሪክ ኒቼ ዝበሃል ሰብኣይ እንታይ እዩ ዝብል? ዕድል ከምዚ እያ ኢሉ እዩ ዝገልፃ። ዕድል ብመስኮት እንድሕር ደኣ ተኸፊቱ፣ ገዛኻ ተኸፊተሉ ኮይኑ ብመስኮት ጌራ ዕድል ንገዛኻ ትኣቱ። ተዳሊኻ እንድሕር ደኣ ረኺባትካ ወይ ከዓ ተዳሊኻ እንድሕር ደኣ ተፀቢኻያ፣ ወዲያው ትጥቀመላ ማለት እዩ። ተዘይተፀቢኻያ ግን ንእሽትለይ ኣብቲ ገዛ ሕኹትኩት ትብል፣ ብድሕሪኡ ብመስኮት ጌራ እውን ኣብቲ መስኮት እውን ንእሽትለይ ትፀንሕ እያ ኢሉ ትፅበየካ ዝተወሰነ ግዜ። ዳሕራይ ግን ብኡ ጌራ እያ ከም ዑፍ በሪራ ትጠፍእ ብመስኮት ጌራ ይብል። ሓደ ሓደ ግዜ ከምኡ እዩ። ህይወትን ኣጋጣምን ምግጥጣም እንድሕር ደኣ ተዘይተጋጢሙልካ፣ እዚኦም ናይ ታሪኽ፣ ናይ ግዜ፣ ናይ ቦታ፣ ናይ ዕድልካ ምጥቃም፣ ናይ ኣተሓሳስባኻ ውፅኢት ሰለስቲኦም እዚኦም ማለት እዩ። ሓንቲ ዝኾነት ኮኦርዲኔት ኣብታ ነጥቢ ንሳ ተዘይተራኺቦም ብዙሕ ፀገም እዩ ከጋጥመካ ዝኽእል። ስለዚ ንየማነ ፀጋም ክትብል ትኽእል ኢኻ። ንዓኻ እውን ኣዋፃኢ መሲሉ ዘይክስምዓካ ይኽእል እዩ ሓደ ጉዳይ ማለት እየ። እስከ ናብቲ ናይ ኣይተ ዘርኡ ገብረ ሊባኖስ፣ ናብ ዶክተር ዘርኡ ማለት እዩ ንኸይድ። እንተተናገርና ስለ ህዝቡ እውን ተናገርቲ እናተባሃልና ክልል ሓሊፍዎ እቲ ፀገም ካብ ምፍታሕ ሽግር ህዝቢ ካብ ምዝራብ ካሊእ ንዛረቦ ነገር የብልናን። ሕቶና ህዝቢ ትግራይ ዝተፈናቐለ ብፍላይ ትግራዋይ ትግራዋይ ክገብረካ ዝኽእል ተጋሩ ከብለና ዝኽእል ዝተበተነ ኣደ፣ ዝተበተነ ውላድ፣ ዝተበተነ ኣቦ ላብ መልክዕ፣ ላብ ልክዕ፣ ላብ መረበቶም ተመሊስና ጥራሕ እዩ። እና ተጋሩ ከብለና ዝኽእል ናይ ተጋሩ ስራሕ ተሰሪሕና ጥራሕ እዩ። ከሕልፎ ዝደሊ እዚ መልእኽቲ እዚ ብምዝራብካ ፖለቲካ ትዛረብ ኣለኻ ትበሃል። ኣበይ ይምልከተካ ትኣቱ ኣለኻ ትበሃል። ናይ ምንባር መሰልና ሰኣንካ ፖለቲካ ክንነብር ኣለና ኢና ንብል። ካልእ መልሲ የለን። እወ፣ ሕጂ እንታይ እዩ፣ እቲ ናቱ ስግኣት ምስ የተሓይዙ ተዛሪብዎ ዘሎ ንእግረ መንገዱ መተንፈሲ ምስ ረኸበ ኣውፂዎ ዘሎ ጉዳይ እንታይ እዩ? ተዛሪቡ ፖለቲካ ትዛረብ ኣለኻ ዝበሎ ኣካል ከም ዘሎ ንሕና ፈሊጥና ኣለና ማለት እዩ። ፖለቲካ ማለት ከዓ ኣየናይ ሃፍቲ ንመን ይበፅሖ፣ ኣየናይ ጥቕሚ ምስ መን ትማቐሎ፣ ኣየናይ ተፈጥሮኣዊ ፀጋ ንመን ይግብኦን ንመን ኣይግብኦን፣ ዘይግብኦ መን ወሲዱ፣ ንምንታይ ከወሲድዎ፣ ንዓይ እንዳተገባኣኒ ንምንታይ ዘይተዋሃብኩ፣ እዚኦም ኩሎም ዝብሉ የጠቓልል እዩ። ካብ ትምህርቲ ክሳብ ጥዕና፣ ካብ ጥዕና ክሳብ ዋላ ኢቭን ስቕ ኢሉ ብደረቑ ብቲዮሪ ኢና ዘይንዛረበሉ እምበር ክሳብ ሃይማኖት ክሳብ እምነት እውን ዝኣቱ ጉዳይ እዩ። ስለዚ እዚ መዓልታዊ ንጥፈታትካን መዓልታዊ ምንቅስቃሳትካን መዓልታዊ ናይ ህይወትካ ኣካይዳን ኣብ ግምት ውሽጢ እቲኻ እንድሕር ዳ ትንቀሳቐስ ኮይንካ፣ ተይፈለጥካዮ እውን ፖለቲከኛ ኮይንካ ክትርከብ ትኽእል ኢኻ ማለት እዩ። ተዛሪቡ ክኾን ይኽእል እዩ። እዚ ሓው እዚ ዝተወሰኑ ሰባት ሰብ ሃፍቲ ኣለዉ እዮም። ዝተወሰኑ ሰባት ከዓ ሰብ ማለት ሃብታምን በዓል ጸጋን ዝበሃል ኣሎ ማለት እዩ። ሰብ ሃፍትን ሰብ ጸጋን ዝበሃል ኣሎ። በዓል ጸጋ ዌልዝ ዝበሃል ኣሎ፣ ዌልዚ ዝበሃል ሰብ ኣሎ፣ ሪች ዝበሃል ኣሎ። ሪች ማለት ብገንዘብ ብንዋይ ቆፂርካ ብዝግመት ላዕሊ ዝበፅሐ ማለት እዩ። ካብዚ ላዕሊ ዝሃፍተመ ከዓ ኣሎ፣ ዌልዚ ዝበሃል ማለት እዩ። ብጥዕና፣ በተሓሳስባ፣ ብፅቡቕ ነገር እውን ላዕሊ ደረጃ ዝበፅሐ ማለት እዩ። ሕጂ እዚ ሰብኣይ እዚ ካብቶም ሓደ ኣብ ላዕሊ ዝበፅሑ ሰባት እዩ ኢልካ እንድሕር ደኣ ምግላፅ እንተ ቢልካስ ምግናን ኣይከውን። ፅቡቕ ውፅኢት ዘለዎ ሰብ እዩ ማለት እዩ። ደስ ይብለኒ ከዓ እቲ ዘረባታቱ ኩሉ ግዜ ነቲ ዓዲ እውን ዝጠቅም እዩ። እዚ ቤት ምኽሪ እዩ ክንምልሶ ኢና ይብሉ። ኣየናይ? 89% ደቂሱ ኣኼባ ዘሕልፍ ኢድ ምውፃእ ኢድ ዘውፅእ ፎቶ ሶስት ማለት ቤት ምኽሪ። ታውቃ ቅቡልነት እውን ያው የለን። ናይ ማሕበረሰብ ጉዳይ ምጉት ይፈልጥ። ብዘይካ ናይ ውድብ፣ ውድብ ክትንካእ ተላ ጫው ጫው ዝብል ቤት ምኽሪ። ህዝቢ እናጠፍአ ግን ምንም ይፈልጥ። ቤት ምኽሪ ወረዳታት ህዝቢ ምዕራብ ትግራይ ዘይተመለሰ ኢለን መግለፂ ዘይፈልጣ ከምዚ ናይ ንሪኣ ሓደ ከምዚ ውድብ ክንካእ ተላ ኢለን ዘይፈልጣ ዜጋ ናይ ህዝቢ ዘይኮነ። እዚኣ እንጀራ ዓለም ብላዕ ኢሎም፣ እንጀራ ዓለም ብላዕ ማለት ሓቂ እውን ባዕሉ ከብልዓካ ኢለ ይግምት፣ ከብልዓካ ኢለ ይግምት። ምኽንያቱ ሓቂ እንድሕር ተዛሪብካስ እንጀራ ዓለም ነቶም ሓቂ ዝዛረቡ፣ ነቶም ዓርሶም ትሑታት ዝገበሩ፣ ነቶም ሓቂ ምዝራብ ብተፈጥሮኡ ኣብ ላዕሊ የቕምጠካ፣ ናብ ታሕቲ እዩ ዘቕምጠካ። ግን ሓቂ ተዛሪብካ ትሕተ ትብል ይሓይሽ ካብ ሓሰት ተዛሪብካ ላዕሊ ክዒቦም ዳሕራይ ዘውድቑኻ። እዚ እዩ በቃ እቲ ፅቡቕ ነገር። እዞም ከምዚ ኢና ዝብሉ፣ ሎማዓንቲ እኮ ተሰሚዑና ገለ ዝብሉ ቅድሚ ሕጂ ተሰሚዑና እዮም ኣይንፈልጥን። ንሕና ክንዛረብ ከለና ኣይንስምዖምን ኢና። ኣብ ናታቶም ጉዳይ ትኾን ተሎ ኦሎፌት ሳደን ድንገት መፂኦም ከምዚ ይዛረቡ የስሕቑኻ እዮም። እንተኾነ ግን ብፅቡቕ መሊስካ ኣሎም። ፅቡቕ መልሲ እዩ። ህዝቡ ሰላም ዘንብሮ ርግኣት ዝህቦ ግዝኣት ሕጊ እዩ። ሕጊ ኣብ ኢድ ውልቀ ሰባት ዘይኮነ፣ ሕጊ ኣብ ጽሑፋት ክህሉ ኣለዎ። ካብ መራሒ ሒዝካ ክሳብ ተራ ሰብ ብማዕረ ግዝኣተ ሕጊ ዝኸይድ ቅዋም ክህሉ ኣለዎ። ናይ ፍርዳዊ ትካላት ክህሉ ኣለዎ። ፍርዳዊ ትካላት ኮምፕሊትሊ ነጻ፣ ሓራ፣ ምስ መንግስቲ ምትሕሓዝ ዘይብሉ፣ መራሒ ዘይቅይሮ ቤት ፍርዲ፣ መራሒ ዘይቅይሮ ቤት ፍርዲ ክህሉ ኣለዎ። እዚ እንተሃልዩ ጥራሕ እዩ ሽዑ መጀመርታ ንስኻ ዋንነት ዝህልወካ ማለት እዩ። ኣብ ዓድኻ ዋንነት ክስማዓካ ዝኽእል ንስኻ ከም ሰብ ከም ዜጋ ክብረትካ እታ ሃገር ክትሕልወልካ እያ። ንስኻ ነዛ ረኺብካያ ዘለኻ ሓለፋ ክብል ኢኻ ዓድኻ ትከላኸለሉ፣ ዓድኻ ትሞተሉ። ባህ እወ፣ ከምዚ ዝበለ መንእሰይ እንድሕር ደኣ ኣልዩ፣ ግደፍዎ እሞ ምስ ኣሕዋቱ፣ ግደፍዎ እሞ ምስቶም ናቱ ህዝቢ፣ ምስ ናይ ካልኦት ሰባት እውን ሓቢሩ ንኽነብር ኣየጸግሞልን። ንበኣስ ዘለና እኮ ይብለካ። ኣነ ይደሊ እየ ኢሉ ኣይደልን ስለ ዝበለ ወዘተ። እዚ እቲ ቅጥፈት እዩ። እቲ ተንኮል እዩ እምበር፣ እቲ ሽርሒ እዩ እምበር፣ ከምዚ ስለ ዝበለ ኣይኮነን። እቲ ናይ ብሓቂ እዚ፣ እቲ ናይ ብሓቂ ከምዚኦም ዝበሉ መናእሰያት ምስ ካልኦት እውን ኣይበኣሱን። ምኽንያቱ በቲ ፕሪንሲፕል ኣሚኖም እዮም ዝኸዱን ዝንቀሳቐሱን ዘለዉ። እሱ ከዓ ሓንቲ እያ እታ ፕሪንሲፕል። እተን ሜቶዶሎጂ ካን ዲፈር ይብሉኻ። Well, there are thousands of methodologies, but the principle is one ዝበሃል ኣበሃህላ እውን ኣሎ። እቲ ቀንዲ ክኸውን ዝግባእ መርህ ማለት እዩ። ብሓሳብ ሓደ ውሕድ ክልተ ወይ ሰለስተ ክኾን ይኽእል እዩ። ተካይዳ ብዙሕ ክኾን ይኽእል እዩ። እቶም መናእሰያት እዚኣቶም ከምዚኦም ዝኣመሰሉ እንድሕር ደኣ ሒዞም ኣካይድኡን ኣማፃፅኡን ኣብ ደስ ዝበሎ ክኸውን ይኽእል እዩ። ምስዚ ኣይትበኣስን ኢኻ። ሕጂ ንኣብነት በቃ እቲ ሓሳብ እዚ ተረዲእዎን ተወዲእዎን ኣሎ ሰብኣይ እዚ፣ መንእሰይ ከዓ እዩ፣ ፅቡቅ ሓሳባት ከዓ የመሓላልፍ ኣሎ ኣክሊሉ እውን ማለት እዩ። ጎበዛት፣ በቃ እዚ እዩ ዝድለ እኮ፣ ካሊእ ነገር ኣይድለን። ከምዚ ክህልወና ኣለዎ ኢልካ ምሕታት ነውሪ ክኸውን ኣይግባእን እዩ እኮ ናተይ ዘረባ። እሞ ምስ ኢሳያስ፣ ኢሳያስስ ንናይ ተጋሩስ ዕቤት ደልዩ፣ ሃገረ ሽፍትን ደልዩናስ፣ ንተከል ደልዩናስ፣ ኢሳያስ እኮ ነታ ኤርትራ ትበሃል ጣብ ካልጸ ቦታ ኤርትራ ትበሃል ንባዕሉ ቃዊ ገይሩ ይሓስብ። ወይ እታ ኤርትራስ ትሽዓተ 10 ከተማታት ባዲመ ምንም ሰብ የለኒ፣ ባጽዕስ ብዙሕ ሰብ የለ፣ ሰብ የብሉ እዩ። ጥራሕ ኣቕሪብዋ። መንእሰይ ብምሉኡ ደገ ወፁስ ሓውሲ ብረሚተንስ ትመሓደር ዓዲ እያ እታ ኤርትራ። እዚኣስ ንትግራይ ትሓስበላ ማለት እዩ። ስለዚ ይብለካ ኣለኹ ጽምዶ ድንቁርና እዩ። ሓራይ፣ ረሚተንስ ብመሰረቱ ጸገም ድዩ ድኽነት ድዩ? ኣይኮነን። ብዙሕ ህዝብኻ ብዝተፈላለየ መንገዲ ኸይዱ፣ ብሕማቕ እዩ ኸይዱ። ኣንፎርቹኔትሊ ብሕማቕ መንገዲ ወፂኡ፣ ወፂኡ ግን ነቲ ዓዱ እዚ መንእሰይ እዚ እንድሕር ደኣ ሓደ መዓልቲ ዕድል ተዋሂብዎ ተረኺቡ፣ ዕድል ክህቦ እዩ ፈጣሪ። እንድሕር ደኣ ፈጣሪ ኣብዚ ጉዳይ እዚ ነዚ መንእሰይ እዚ ዝኾነ ዕድልን ኣጋጣሚታት እንተዘይሂብዎ፣ እቲ መንእሰይ ጽቡቕ ኣይገበረን ወይ ከዓ ጽቡቕ ህዝቢ ኮይኑ ኣይቀጸለን እንተኾይኑ ጥራሕ እዩ እምበር፣ ናይ ብሓቂ እንድሕር ደኣ እዚ መንእሰይ እዚ፣ እዚ መንእሰይ ናይ ኤርትራ እዚ ዝግብኦ እዩ። እቲ ዕድል እዚ ምስ ረኸበ ግን ነቲ ዓዲ ሓንቲ መዓልቲ፣ ሓንቲ ወርሒ ወይ እውን ሓንቲ ዓመት ኮምፕሊትሊ ክቕይረሉ ዝኽእል እዩ። ረሚታንስ ዝነዓቕ ነገር ኣይኮነን። ብዙሕ ዓቕሚ ዘለዎ መንእሰይ ኣሎ እዩ ኣብ ወፃእ፣ ብዙሕ ፍልጠት እውን ዝደፍዐ መንእሰይ እዩ፣ ድፋዕ ዝገበረ እዩ። ብዙሕ ራእይ እውን ዘለዎ እዩ፣ ሕልምታት እውን ዘለዎ እዩ። ተዝኸድ ነይረ ዝብል ሕራነ እውን ኣለዎ ናይ ዝሓለፈ ማለት እዩ። ምናልባት ነቲ ዝበፅሖ ነገር እውን ንምምላስ ዝገብሮ ድፍኢት ንቕድሚት ነቲ ዓዱ ደፊኡ ኣብ ዝለዓለ ብራኸ ከብፅሓ ዝኽእል እዩ ኢለ ይግምት። ናተይ ግምት እዩ እዚ። ምናልባት እቲ ግምተይ ሓቂ ኮይኑ እንተሪኦ ከዓ ሕጉስ እየ ዝኸውን እምበር ኣይሓዝንን ማለት እዩ። ናይ ሎማዓንቲ ቪድዮ ከምዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናፃይ ርእይቶ እናገደፍኩም ትኸዱ ሰባት ኣለኹም። ንዓኹም ኩልኹም ብጣዕሚ እየ ዘመስግን። ልዋም ቅነ ክኾነለይ ይምነ። ደሓና ቀንዩ። እታ ሃናፃይ ርእይቶኹም ከዓ ፀሓፉ። ዌል፣ ሰላም የራኽበና። ርሑስ ቅነ፣ ሰናይ ቅነ፣ ርሑስ በዓል ዳግማይ ትንሳኤ ክኾነልኩም ከዓ ይምነ። ቻው፣ ደሓና ቀንዩ ክብለኩም እየ ዝደሊ። ፀፅቡቅ እንከየስምዓና። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።